أول سعيد شمديدي يود الزارب كبلو سمعي نير هو أو هاجرنا أب أفكاز مت مخلف لف كل أب هاجرنا دس دبلك معفر كل أب هاجرنا حزبي بناتكا ولد هاريات فح مبال كل أب هاجرنا أنا مهوري إلكا بأفكا فرس موتا كل أب هاجرنا باهيلني مولو معل تخل تعددات كباس إلكا مايكروفون حيسكا مبال هو كل سلازي أتنعنا شمديدنا تتنققنا إنا نزارب كم زلو دا عايشو ዩኒፎርማቸውን አውልቀው ራቁታቸውን ወደ ሻዕቢያ ሄዱ ያሉት እኛ ጠላታችን ነው ብለን የወጋ ነው የኤርትራ ሰራዊት ራቁት የሚሄዱትን ልብሳቸውን አውልቀው አለበሷቸው። A few years later አሰብ የኢትዮጵያ ነች ያልነው አሰብ የኢትዮጵያ ስለሆነች ነው። አሰብ የኛ ነው አይደለም። አሁን ጥያቄው እንዴት ነው የምንመልሰው ነው። ባዳ ፌዘኛ ነው። ባዳ አንደኛ ወታደር አይደለም፣ እስክስተኛ ነው፣ ዳንኪረኛ ነው። በዚህ መሃል ልብስ አልብሶ አመጣው። أنا الصرحان بروسات حنساب بسنك زعيش البشاشة كم مهارتي ناب كوميدي يغيروا بقى نحنساب مو فتسيمو مكساب تودق زسحوق يخونن اللو كم تلمود بوازاتات قول عبشاشة نزانه ناي ناشنال جيوغراف غازيت انيا دما خوينات اللي يود بشاشة بانساتات روخ نزربالوي ويس نوتون بارلاماي نايز ناي انساتات ابنت انتزيب كام ايردو من ييلو بغاون قوم زبرهالهم زلو أبيتشو بزعوا انساتات ሻርክ ባህሩን በሙሉ ያናወጠ ይመስለዋል። ጦጣ እንደምታውቁት ቁልጥንጥ ናት። ንስር በሰማይ ላይ፣ ግመል መንገድ ሲጓዝ፣ ሰጎንና ሜዳ አህያ፣ ስግብግብ ውሻ፣ ቀበሯ ተሳስታ ግመል ዘመኑት የሚባሉ ጉንዳኖች ድመቷ አስተካክላ አይት ትይዛለች ወይ ነው። ዝንጀሮ፣ ሰጎን፣ አንድ አህያ ፈረስ ነው። እንቁራሪት ዶሮ ነው። አሞራ ከበረች። አንበጣን ተመልከቱ። በጎችን መሰብሰቢያ እናድርገው። ወፏ መብረር ሲያቅታት በጭሉሌዎች በጭልፊቶች አሳዎች ጃርት እንዳለ ያውቃል። ሁለት በሬዎች ዝሆኑ ዳክዬ ስትዋኝ አይታችሁ ከሆነ እዚዕሸል ቀዳይ ሚኒስተር አፍካዛ ሀበካ ምዝራብ ወልፍ ስለዝኾኖ ሸለሊልና ነርና እስከበሉ ነዝጋ ሰሚዕናዮን መለስ ኤርትራውያን ከኢትዮጵያ እንዲገነጠሉ እንዲለዩ ያቀረቧቸው የፍልስፍና አንጓዎች አሉ። አንደኛ ኤርትራውያን ከሌላው ኢትዮጵያዊ ይልቅ በጭንቅላት የተሻሉ ናቸው ብለው እንዲያምኑ አድርገዋቸዋል። ኤርትራውያን ራሱ ይሄን እንዲያምኑ እንበልጣለን የተሻልነን ብለው እንዲያምኑ እንዘረባዚ ካብ ነብሰ ምትሓት ተለመሰ ሰብ ዝወፅእ ዘረባ ጥራይ ኤርትራውያን ካብ ኢትዮጵያውያን ዝበለጽና ሰባት ኢና ኢሎም እዮም ዝሓስቡ ደባሃል። ሕጂ ግን ንዓኻ ክምልሰልካ ኤርትራውያን ካብዞም ሓሰውቲ ኣፎም ዝሃቦም ከማኻ ዝኣመሰሉ በላዕቲ ውዳቕ ኣጸቢቕና ንበልጽን ፈረቓ ንወ بغماي كابا خم نبلت اتوم مزانونا اثيوبياويان سلطان مسحازو خبر هالكا سلامات دك عبيتي كما يحاديكم كما يوعيلكم كما يمشيكم ببزلكم مساعات كلكم على ملء زلكم هزات تግራይ هزات ኤርትራ ከምቲ ልምዳይ كل ግዜ ከምዚ አያ ከምታ ተፈልጥዋ ሰላማት ይኑ ኩልኩም ዘቅርበልኩም መጀመርታ ቅድምናት ሓሳባተይ ናብቶም ኩነታት ዝኔው ምዕባለታት ኣብቲ ዘዋታትና ናብ ኩልኩም ሰላምታ ዝጅምሮ ህዝቢ ትግራይ ኣብ ዓዲ ዘለኻ ህዝቢ ኤርትራ እውን ኣብ ዓዲ ዘለኻ ሰላምታ ይብፃሕኩም ንኩልኩም ምሸት ስለ ዘሎ ባኹም ከመይ ምሽኹም ናወልኩ ዓለም ምሉእ ዘለኻ ኣብ ስደት ከምዚ ከማይ ህዝብታት ትግራይ ህዝብታት ኤርትራ ኣብ ቀረባ ግዜ ዓድና ተመሊስና ትዘዋና ሰላም ኮይኑ ኣብ ዓድና ምስ ህዝብና እንነብረሉ ብሰላም መንእሰይ ተቐባሊ ዓዲ ኮይኑ ዝሐሸት ዓዲ ንኽሃንፅ ዝሐሸት ትካላት ንኽተክል ከምኡ እውን ተሓድሽ ወለዶ ፅባሕ ዝውለድ ከኣን ኩናት ዘይኮነስ ፍቕሪ ሰላም ኣብዚ ሰዓት እዚዩ ክነምህሮ ክነንቅሖ ዳያስፖራ ትግራይ ዳያስፖራ ኤርትራ ናብ ሰላም ሰናይ ህዝብታት ትግራይ ህዝብታት ኤርትራ ይኣኽለና ኢሉ ናብ ሓደ መፅኡ ዘሎ ህዝብታት እዚዩ ዝሰላም እዙ ንኽነቕፅሎ ሓቢርና ክንቃለስ ክላወኩም ይደሊ ማለት እዩ። እዚ ናይ ኩሉ መዓልተይ ሰላም ዝብለኩም መዓልተይ ኣብዴት ክወኩም እንተለኹ መጀመርታ ዝሕልፈን መልእኽተይ ሰላምታ እዩ። ሰላምታ ከዓ ኩልና ንፍተዎ ሰላም ንፍጠር ፍቕሪ ይሃልወና። እዚ ኤርትራዊ እዚ ትግራዋይ እዚኣ ኤርትራዊት እዚኣ ትግራወይቲ ሰዋት ንሕና ጎራብቲ ጥራይ ዘይኮናስ ንሕና ብመውስዎ ብደም ብብዙሕ ነገር ተሓዋወስና
ግን ነናይ ባዕልና ሃገር ዘለና ህዝቢ ኢና ኤርትራ 30 ዓመታት ተቃሊሶም መስዋዕቲ ከፊሎም ዝሃነፅዋ ዓዲ ኣለቶም ተዓዶም ገሌኹም ሕማቅያ ትብልዋ ገሌኹም ፅብቕቲ እያ ትብልዋ ንሱ ናይ ውልቀኹም ርእቶ ኢና ክንገድፎ ኢና ነገር ግን ኣብዚ ሰዓት እዚኡ ከመይ ጌርና ትግራይ ሃገር ንህነፃ ከምቲ ንሶም ተኳሺሖም መስዋዕቲ ከፊሎም ዓዶም ዝሃነፅዋ ንሕና ከዓ ንሃገር ትግራይ ክንሃንፅ ኩሉ ኣብ ደገን ኣብ ውሽጥን ዘሎ ህዝቢ ኤርትራ እቲ ለባም ዝኾነ ህዝቢ ኣብ ጎንና ኣብ ጎኒ ህዝቢ ትግራይ ተሰሊፉ ከም ዘሎ ብጣዕሚ ክንሕጎስ ክንክእል ኣለና ፀላኢ ክበዝሐካ እዩ ሕማቕ እምበር ፈታዊ ክበዝሐካ ተሎ ሰናይ ነገር እዩ ፅቡቕ ነገር እዩ ዝበደለ ይቅፃዕ ዝተበደለ ይክሓስ ንቐፃሊ ግን ብህልኽ ብሽርሒ ናይ ሽዋ ትግራዋይን ኤርትራውን እናተኳሸሐ ኣደ ትግራይን ኣደ ኤርትራን እናወለደት እናፍረየት ውላዳ ዓብዮም ዘሚዶም ተመርዕዮም ሰላም ኮይኖም ዓዶም ክነብሩ እምበር ናብ ኩናት እናኸዱ መስዋዕቲ ክኸፍሉ ወይ ድማ ካብ ዓዶም ተሰዲዶም ኣብ ባሕርታት ኣብ ዓዲ ዓረባት ክሞቱ ክሳቀዩ እዚዩ ማንም ዝኾነ ተዶ ኣይትምነዮን ኣይትደልዮን ኣደ ትግራይ ኣደ ኤርትራ ግን ይኣኽላ ዝሓለፉ ዘመናት ስቃይ መከራ ኣብዚ ሰዓት እዚዩ ኣብዚ እዋን እዚዩ ንሕና ተጋሩ ኤርትራውያን ልብዕቢና ከም ማሕበረሰብ ናይቲ ዞባ ከም ህዝብታት ትግራይን ኤርትራን ዘዋፅአና እንታይ እዩ እንተኢልና ሰላም እዩ ብሰላም እዚዩ ዘይደልዮ ግን ፀላኢ ህዝቢ ትግራይ ፀላኢ ህዝቢ ኤርትራ እዩ እዚ ስርዓት ከዓ ናይ ደርጋውያን እዩ ናይ የሃቶም እዩ ሽርሕታት እናፈሓሱ ስረ ናይ ተጋሩን ናይ ኤርትራውያንን ተረድኦም ስረ ስለ ዘይዓጥቁ ፊት ንፊት ስለ ዘይገጥሙና ተጋሩን ኤርትራውያንን እናጋጨኻ ተጋሩን ኤርትራውያን እናቃተልካ ከመይ ጌርካ ንባዕልኻ ዘይ መሬትካ መሬተይ ዘይ ባሕርካ ባሕረይ እናልካ ክትወርድ ትኽእል ኢሎም ዝሰርሕዎ ሽርሕታት ተፈሽሎም ድሒዝ ህዝቢ ትግራይን ህዝቢ ኤርትራን ናብ ሓደ ምምፁ እዚ ስለ ዝኾነ ንቐፅለሉ ክብለኩም ይደሊ ካብዚ ወፃኢ ናበይ ክመፅእ ናይ ትግራይ ጉዳይ እውን ናብ ኤርትራ ናብ ሱዳን ተኸይና እውን ርኢኹምዎ ኢኹም ናይ ሱዳን መንግስቲ ሱዳን ብጣዕሚ ጠንኪሩ ይቃለስ ኣሎ ብናይ RSFን ናይ ብልፅግናን ሰራዊት ብቤንሻንጉል ደፊኡ ናብ ገዳሪፍ ክኣቱ ሒዙ እውን ደጋጊሙ ዝምኩር ዘሎ እናተሓምሸሸ እናተደምሰሰ ይርከብ ኣሎ ብልፅግና ድሮን ናብ ሱዳን ሰዲዱ ክትኩስ ድብድብ ዝሓሰቦ ድሮን ናይ ሱዳን ካልየ ርኢናያ ካብ ሰማያት ናይ ሱዳን እናተቃፀለት ትወድቕ ከላ እዚ ከዓ ንኣና ሱዳን ሰላም ክኸውን ተላ ህዝብታት ትግራይን ኤርትራን ሰናይ ሰላም ምዃኑ ኢና ንኣምን